سلام تخطاتلت مدب يوتيوب channel سينما سمرة نلوم زبلني مربات حزنا متسينا لنا مكتتالكم بخبن عدم ኤርትራው ተቀዳዳማይ ቢንያም ግርማይ ኣብ UCI ክስልጥ እንድሕር ምጽናሕ ምስ ክለብ ደልኮ ከም ዝተጸንበረ ወግዓዊ መርበብ ሓበሬታ ፕሮሳይክሊንግ ገሊጻ እዚ ወዲ 19 ዓመት ተቀዳዳማይ ስሙ ምስ ዝተፈላልያ ክለባት ክልዓል ድሕር ምጽናሕ ሎሚ ምስ ክለብ ደልኮ ከም ዝተጸንበረ ተገሊጹ ቢንያም ምስ ክለብ ን2 ዓመት ዝጸንሕ ውዕሊ ፈሪሙ ዘሎ ምስ ናይ ውሽጢ ሃገር ክለብ ኣስቤኮ ጎሊሑ ዝተራእየሉ ጽቡቕ ናይ ውድድር ግዜ ዘሕለፈ መንእሰይ ተቀዳዳማይ ቢንያም ናይ መድረኽ ተዓዋት ዙር ሩዋንዳ ከምኡን ዙር ጋቦን ድሕር ምዃኑ ኣብ ኣዒንቲ ዓበይቲ ክለባት ከኣቱ ዝበቕዐ ቢንያም ግርማይ ቀዳማይ ተቀዳዳማይ ድሕሪ 2000 ዓመተ ምህረት ካብ ዝተወልዱ ናይ መድረኽ ዝተዓወተ ተባሂሉ ክብረ ወሰን ዓለምና ሒዙ ዘሎ ተቀዳዳማይ እዩ ንሱ ኣብ ማእከል መሰልጠኒ UCI ኣብ ዝጸንሓሉ ሓደ ካብቶም በብግዚኦም ንህዝቦምን ሃገሮምን ዝሕብን ዓወታት ዝሰነዱ ኤርትራውያን ተቀዳደምቲ እዩ ንምጥቃስ ኣክል ዓሚ ኣብ ክረምቲ ናብቲ ማእከል ኣብ ዘምርሓሉ ዳርጋ ኣብ ኩለንተን ዝተኻየዳ ውድድራት ጸባ ዘስትን ሓበን ዝፈጥርን ዓወት ብምጉንጻፍ እዩ ብርክት ዝበለ ዋንጫን ሜዳልያን ሓፊሱ ናብ ሃገሩ ደበኽ ዝበለ ኣብ ከም ፈረንሳ ኢጣልያን ቤልጂየምን ዝኣመሰላ ኤውሮጳዊ ውድድራት ብማልያቲ ማእከል ስልጠና ቀዳማይ ብምዃን ደሚቑ እዩ ስለዝኾነ ከዓ ዓወታት ቢንያም ግርማይ ኣብ ግዚኡ ኣብ ማዕከናት ዜና ኤውሮጳ መዛረበ ኣርእስቲ ምንባሩ ዝዝከር እዩ ሽዑ ፖዲየማት UCI ዓብሊልዎ እንተተባሃለ ካብ ሓቂ ዝረሓቕ ኣይኮነን ክሳብ ሕጂ ድማ ድምቀቱ ቀጻሊ ኮይኑ ጸኒሑን ኣሎን ኣብዚ እዋን ምስ ሃገራዊት ጋንታ ኤርትራ ኣብ ዮርክሺር ዓባይ ብሪጣንያ ዝእንገድ ዘሎ ውድድር ቻምፒዮን ብሽክለታ ዓለም 2019 ተጸሚዱ ዝርከብ ቢንያም ካብ ሪፖን ናብ ሃሮጌት 30.3 ኪሎ ሜትር ኣብ ዝሸፈነ ናይ ውልቂ ናይ ግዜ ውድድር ክሮኖሜትር 23 ዓመት መበል 31 ተርታ መሓዙ ይፍለጥ ሓዳስ ክለቡ ኮይና ዘላ ደልኮ ኣብ ፈረንሳ ትርከብ ሓንቲ ናይ ፕሮ ኮንቲነንታል ጋንታ ኮይና ክሳብ ሕጂ ን2020 ሒዛቶም እትቐርብ ቁጽሪ ተቀዳደምቲ 11 እዩ ዘሎ ንክብርት ሰዓት ተጻዋታይ ፈረንሳዊት ክለብ ኒስ ዝሰርቀ ሰብ ከም ዝተረኽበ ተገሊጹ ኣጥቃይ ኣያክስ ነበር ካስፐር ዶልበርግ ኣብ ዝሓለፈ ክረምቲ ተዓዲጉ ምስ ኒስ ተጸንቢሩ ዝሓለፈ ሰሙን 70,000 ዩሮ ዝዋጋእ ሰዓቱ ምስ ተሰርቀት ከዓ ዋላ እኳ ጸኒሑ ሸቶ ኣብ ዘመዝገበሉ ጾታ እንተተሰለፈ ኣንጻር ዲጆን ከም ዘይጻወታ ጠንቂቑ ነይሩ እዩ ናብ ፖሊስ ድሕሪ ምምልካት ድማ ሰራቂኡ መንእሰይ ተጻዋታይ ወዲ ጋንቱ ዲያቢ ፋዲጋ ኮይኑ ተረኺቡሎ ፋዲጋ ኣብ 16 ዓመቱ ነታ ጋንታ ምጽዋት ዝጀመረ ተስፉ መንእሰይ ኮይኑ ኣብዚ ሕጂ ግዜ ግን ምስታ ጋንታ ቀጻልነቱ ኣብ ምልክት ሕቶኣት ይሎ ክለብ ሼፊልድ ዩናይትድ ንቀዳም ኣብ ፕሪሚየር ሊግ አንጻር ሊቨርፑል ክትጻወትዩ መደብ ተታሒዝላ ዘሎ ኣሰልጣንያ እንግሊዛዊ ክሪስ ውልደር ድማ ተጻወቱ ኣብ ዝጻወታ ምስ ተጻወት ሊቨርፑል ማልያ ክቀያየሩ ይኹን ፌርማ ከይሓቱ ከልኪሉሎ ምክንያት ተኣሰልጣኒ ኣብ ሞንጎ ክልቲአን ክለባት ዘሎ ፍልሊ ብዘየገድስ ብውሕዱ ኣብ ፕሪሚየር ሊግ ኣብ ማዕረ ደረጃ ኢና ዘለና ዝብል ነይሩ ብኻልእ ወገን ህላው ሩስያዊ ቢልዮነር ወናን ክለብ ቼልሲ ሮማን አብራሞቪች ኣብ ስታንፎርድ ብሪጅ ነታ ጋንታ ኣዝዩ ኣገዳስ ምዃኑ ናይ ቅድም ተኸላኸላይ ናይታ ጋንታ ብራንስላቭ ኢቫኖቪች ገሊጹ ንደገፍቲ ነታ ጋንታን ኣገዳስ እዩ እዛ ጋንታ ሓዳስያ ህላውናቱ ድማ ሓንቲ ካብ ዝበለጻ ክለባት ኤውሮጳ ክትከውን ኣገዳስ እዩ ይብል እቲ ሩስያዊ በዓል ጸጋ ኣብ ህይወቱ ዓብ ተራ ከም ዝተጻወተ ዝገልጽ ኢቫኖቪች ኣብ ስፓኛዊት ክለብ ሪያል ቫላዶቪድ ዝለዓለ ብርኪ ዝውንን ብራዚላዊ ናይ ቅድም ኮኸብ ተጻዋታይ ሮናልዶ ናዛሪዮ ክለቡ ኣብ ውሽጢ 5 ዓመት ኣብ ቻምፒዮንስ ሊግ ኤውሮጳ ምስ ዝሳተፋ ክለባት ከም ትኸውን ገሊጹ እቲ ንደልዮ ዘለና ወፍሪ ምስ ገበርና ኣብ ቻምፒዮንስ ሊግ ምስታፍ ልሙድ ክኸውን እዩ ክብል ዓለምና ካብ ዝረኣየቶም ብሉጻት ተጻወት ሓደ ዝኾነ ኤል ፌርሚናል ሮናልዶ ይዛረብ ካብ ዜናታት ላቲናውያን ከይወጻና ፌደሬሽን ኩዕሶ እግሪ ደቡብ ኣሜሪካ ኮንመቦል ንእገዳ 3 ወርሒ ካብ ኣህጉራዊ ጸወታታት ሊዮነል መሲ ከጉድል ካብ ሃገራዊ ፌደሬሽን ኣርጀንቲና ንዘቐረበሉ ናይ ይግባይ ጠለብ ከም ዝነጸጎ ተገሊጹ መሲ ብራዚል ኣብ ዘእንግደቶ ኮፓ ኣሜሪካ ንዲያኑን ኮሚቴ ኣዳለውቲ ናይቲ ውድድርን ብምዝላፍዩ ናይ 3 ወርሒ መቕጻዕቲ ተወሲኑሉ
وعلو أبزع عمت زي زبقع زنبرة أبال إنجليزاوي كلب توتنهام موسى سيسكو نتوسخي 4 عمتات زصنحو حدش كتامان جيرو زي أبال هاجراوي كانتا فرنسا دحري كلتشن 16 كاب نيوكاسل ناب توتنهام زصنبر صبق نايت اوتانا برأوانا بمحلافي ركب بز مسرت دما كساب كلتشن 23 مس توتنهام كتصنح أبسم معبت حملاو وقعو مربب حبريتا نايتا غانتا ينتصر إذا خمزيلن كله كاب سبورت سمول بزترخ بحبريتا مسرت نتصوى بريمير ليج عوت اللقي إلو زنبرة داني سيموسون مس هادسفيلد كتصوات بسم معمب صحوتا قليتصو زي نايك قدم أبال ليستر سيتي زحلف عمت مس ويست بروم زنبرة خوينو أبز اوان زي مستا أب تحتواي ديفيجن عدي إنجليز مالت شامبيونشيب تركب غانتا هادسفيلد كتصواتيو زي ود سالسان كلتن عمت تصواتاي نكلب مانشستر يونايتد وكيلو كتصوات باقي عمنبارو أيرسعن مستا غانتا دما بزح تذكر وان كاب زحرفو تصوتي حاديو حدا كاب هبوبات تصوات قعس اقرأ عالمنا زنبرة انجليزاو ديفيد بيكهام مس عبيت ايجنتس مالت وكلت تصوات نموخان تبقيسو بمسرة ديلي ميرر قليس اتو زلادما اتنايك قدم ابال مانشستر يونايتد زنبرة انجليزاوي مس نايك اربايا حطو كان بعل ديف غاردنر نيكولا هوسن كوينو زي عبايا نسو زوننو نمس قار تصواتن مسو زتحزن اب من محلار زنتف حدا ناي بيزنس تكال نمخفاتي زمكر زلو كم ما بقس نزي نموعوع بقاندي بزوم حدست بيتسب سبورت كعس اقريت اما تتغير لزلو تتصعطاي دما ماسون جرين وود مخانو بمسرت قابس ابصابات ديلي ميرر استرخوا حبريتا يقلتيو زي خبركم تختاتلتي مدب يوتيوب چانل سينما سمرة نلوم زبلنيا مدبات ابزور دينا لنا صباح بخلق مدبات يرخبنا سسنايو